እስኪ ካብቲ ትሓስብዮ ገለ እስኪ ንገርኒ። በጣም አስባለሁ። ሀብታም መሆን ነው የማስበው። በቃ ሀብታም መሆን፣ ልጆቼን ራሴ መኪና እየነዳሁኝ የምፈልግበት ወስጄ ማዝናናት፣ ራሴ ከባሌ ጋር ከልጆቼ ጋር በየ6 ወሩ ከከተማ ከሀገር ቱርክ፣ ዱባይ ያለን እየተዝናናን መምጣት፣ በቃ ጥሩ ኑሮ ገብቷል። ጠንቅምቅም ኣይብልን ኢልካ እኮ ኢኻ ጠንቅምቅም ኢልካ ኢሉ። ዋ፣ ከም ጉንዲ ዶ ሃገርክን እሞ ተዓንጢፀ ክድቅሳ ትለየ? እዋ፣ እሞ እንታይ ክገብረካ? ዋላ ሓንቲ ይገብር ነይሱ ኢልክ መፂ ብሓንሳብ ክንሓድር ኢልካኒ። መፀ፣ እንታይ ክገብረካ ደለኻ? እዋ። ኣቲ እሞ ከይተፈለጠና እንዲ ረስኒ ጀሚሩ። እሞ ብሩስኑ ከዓ እንተዓወትካ። እንታይ ግበር ትብለኒ ኣለኻ ሕጂ ንዓይ? እዋ። እዋ፣ መጎጎ ከዓ ብሩስኑ ከሎ ክስስ ተበልካ ኣሎ እዩ ፅቡቅ። ንዕንዶ እሞ ደኣ ሕጂ ነርስና ክንካስሰላ። ኣበይ ኣለኺ? ኣብ ሓደ ቦታ። ኣበይ ኣብ ሓደ ቦታ? እንዳ ቤተሰብ። ኣቲ ሞት እንዳ ቤተሰብ ስ ኣበይ ይብለክ ኣለኹ? ፀኒሐ ዶ ክድውለልካ? እንታይ ፀኒሐ ክድውለልካ? ኣታ ኣበይ ኣለኺ እኳ እየ ዝብለክ ዘለኹ። ኣብዚ፣ ኣብዚ። ኦ፣ ምሳብ የላ እሞ ይትምፃልና። ዋይ፣ ኣበይ ከ ነርካ ኢኻ ክሳብ ሕጂ ደኣ ደይተመርዓኻ ኸ? እሱ ንዓኽን ዝምልከት ኣይኮነን፣ ከይትድፈር ኣለ። ወይለከ። እወ። ሰሌ። ስቕ በል።